سينما سمري كابيزي رابيزي حيلنا للنبت فلتت حقوز دستا صحاب سنيت رفتا مخسر النهار سينما سمري سلام وسناي نعخاتكم يكون كبرات تخاتلتنا لنا كل جزء مكتتالكم متبعكم من نقفيتكم من أزينا بمسكن نلومون زينات سبورت حزنا قريبنا لنا مكتتالكم دقيمنا بخبر نعدم عبسيني ما سمري أطعم زنك نقولي عاما كوميدي دراما ملالات وزاتا سبورت في المتا ألكسندر إسا وانجا كوبا دل ري سفسيفون أبشحن 909 استمسرتت اسبانياويت كلب ريال سوسيداد أم معتار واناج اسبانيا بزح زنا كم زي بلايو زنقرلام أو ددر شامبيونشيبون أب تاريخا كلتا جزيت رايا تساتيفا زلام أب زناي كلتا 200 عامة عدمئة اتن وانج ألالي غازا عترتلن عامتات كلتا اوانات راي مخانني زحبر نساتن كأ أب عامة سبورت 988 حدن كوم دما أب عامة سبورت 981 كلتنين بزيكازي ريال سوسيداد وانجا كوبا دل ري أم معتارون زنا يبلان اتا كلب فلما أبتا استمسرتت العامة 909 وانجا كوبا دل ري كتعترن كلا دحر 78 عامتات كأ نخال اي جزيئة أب 987 وانجا كوبا دل ري جبيتام بدحري اغنا كساب ليتلومي زخون وانجا زبهال كتعتراي كالتن صنيحام انت خونه تاريخنا يزا كلب حجك غير جميرو لهم بقدام 3 ميازيا أنصار كلب أتلتيك بيلباو نوانجا كوبا دل ري من وسد أبز قطمتلو مشت تاريخا دحري 34 عامتات كغير ترائلهم أبتقطم إسبانياوي أتقعي ود 23 عامت مايكل أوريزابال أمبل سوسان 3 دق بزمزقبا أنكوشوتو ريال سوسيداد أبلعل أتلتيك بيلباو حدا بادو بمعوات وانجا كوبا دل ري كسفسف سلزباقعت اتا كلبن دقفتان نايلعلي 3 عقود صمي وانجا كروي بمخالهم حاقوسهم أم مقلاص يركب لهم سماون دحري 34 عامتات نفلما غزي بمعكنا زينا سبورت قطقس تسمع لهم انت توم تصبي دونغي ومناي عوص اماتهم كير ويو مسغاهيوم ناب عدس غيرهم زخدو علولا دغفت زاكلب غنا اديوم توصرهم حجون هلوات موسى مملاسا دغفتا كم عبا عوتيوم زقصروم اب 2019 ناب ريال سوسيداد استشط كوخوبات قعينتا كلب زخوني ايرتراوي مبقول زلو شودناوي ألكسندر إساون أب اسبانيا فلاميت وانجو كعتر كيلو لهم ود 21 عامت ألكسندر بزن صبارق زلو لعل بقعت ندرجاتا كلب كب كم زبل غيروم كاب زلو تصاوتي حدا يوم درون اتا كلب حيلا اطنا خيراس نتين ختعوتلو حلمي كوينوا زنبره وانجا كوبا دل ري ألكسندر زركبم تصاوتا كلب وانجا اچبيطوم አለው በ10 ሚሊዮን ዩሮ ናብ እስጳኛዊት ክለብ ሪያል ሶሲዳድ ተሰጋገረ ألكسندر إسا مستا እስጳኛዊት ክለብ ክሳብ 2014 ዘጽንሑ ውዕል ከቲሙሎም بيب غوارديولا مس فيفا ناي قالات كوينات كفيتوم اسلطاني مانشستر سيتي بيب غوارديولا محبر كعس اغري اوروبا مالتي ويفان محبر كعس اغري عالم فيفان زختلو زلو اسرار عناي صوتا نتصاوتي زقتلو كبل تقاومو اسمعوم اتا اسلطان ابزربو اذن محبرات كعس اغري تختيلن زلو ناي صوتا مدبات ويا اسرارعا قدمتي جرمناويت كلب بورسا دورتموند تسريع زلو صوتا شامبيونز ليج ديمديل كان تصاوتن مقتال استغبر وديت مخانو بتروقيسوم نسو دحرت بقدام ابلع ليستر سيتي كلت سبادو تعاوت موصو ابزهبو قال بفيفان محبر كعس اغري اوروبا انت سريع زلو ناي صوتا مدبات نتي مانشستر سيتي زمص سولوس انصار بورسا دورتموند تسريع لا زلو قطم ربع فصامي شامبيونز ليج قداي نختكون تفطيرو لا زلو هاغوف مخانو بمغلاص ازي تدغاغام وديت معقد تخغبرلو صويعم صوا بريمير ليج عتر مخانو درو ترغاغيص زلو غوارديولا وانጫ شامبيونز ليج عترون ابلع المشبشابن صعرن مهلاوي زغلص ازي كمزيلن كولو غوارديولا دورتموند مس وكلتي هالاند بمشراخ واغا كوخوبات قعي ايرلين هالاند امنهار نتختلو زلا اغباب نغره منغد وقيسوم نسو دورتموند حدث تصاوت ام فرايت غبرو زلا وفرقاتنا اده نتسي تطمت غيراتلو زلا هالاند امونانو غنا بورسا دورتموند وعلت ويص اما وكيل هالاند رايولا بمخبار
ብምግባር ተጻብበላ ከም ዘላ ተዛሪቡ እዚ ይኹን እምበር ብወገኑ ብቁዕ ዘይኮነ ተጻዋታይ ካብታ ጀርመናዊት ክለብ ከም ዘይዕድግ ኣፍሊጡ ዝመጽእ ዓመት ኣብ ሻምፒዮንስ ሊግ ተሳትፎ ኣዘይረጋገጸ ዘላ ዶርትመንድ ነቲ ወዲ 10 ዓመት ኮኸብ ኣጥቃዓይ ኣብ 180 ሚልዮን ዩሮ ክትለቆ ከም እትኽእል ምዝራባ ይዝከር ዲማሪያ ንባርሳ ዘይቅስን ርእይቶ ወሳቢሉ አርጀንቲናዊ አከፋፋሊ ፈረንሳዊት ክለብ ፒኤስጂ ዲማሪያ ሜሲና ፒኤስጂ ተጸምቢሩ ኣብ ጎኑ ኮይኑ ክጻወት ከም ዝብህግ ተዛሪቡ እቲ ወሓለ አከፋፋሊ ምስ ወዲ ዓዱ ሜሲ ኮይኑ ኣብ ባርሳ ዝድንቕ ናይ ጸወታ ግዜ ከም ዘሕለፈ ጠቂሱ ሕጂ ድማ ሜሲና ተዓርሙሽ ክለብ ፒኤስጂ ክጽምበር መሓቢሩ ክጻወት ከም ዝደለ ሓቢሩ ምስ ቢኤን ስፖርትስ ኣብ ዝገበሮ ቃለ መሕተት ዲማሪያ ኣብ ናይ ጸወታ ዕድመ ካብ ዝረኣኹም ተጻወቲ ክንዲ ሜሲ ዝመጽእ ዋላ ሓደ ኣይረኸብኩን ኣለኹ ሕጂኻ ኣነ ኣብ ጎኒ እዚ ካብ ካልእ ፕላኔት ከም ዝመጽእ ዝገልጾ ሜሲ ኮይነ ክጻወት ሃሪፍ ኣለኹ ውዕሉ ወዲኡ ናብ ፒኤስጂ ክመጽእ ድማ ተስፋ ገብር ድሕሪ ምባል ምስ ሜሲ ብዙሕ ግዜ ተራኺቦም ከም ዝመያየጡ ንእግረ መንገዱ ገሊጹ ንሜሲ ኣብ ምዕቃብ ዘይሕለል ጻዕሪ እተካይድ ዘላ ባርሳ ዓርኪ ሜሲ ዲማርያ ከም ዝምባሉ ድቃስ ለይት ዝኸልኣ ምዃኑ ይንገር ኣብ ሜሲ ልዑል ቆላሕታ ገይራ ዘላ ፒኤስጂ ድማ ዛጊት ምስጢራዊ ኣካይዳ ትኽተል ብምህላዋ ብደቂቕ ትከታተላ ዘላ ባርሳ ከም ተኣታሊላ ንኔይማር ኣብ ሕቁፍ ኣዘእተወቶ ሕጂ እውን ሜሲ ብተመሳሳሊ ሜላ ከይትወስደላ ኣብ ሓያል ሸቕሎት ከም ዘላ ይንገር 6 ግዜ ሽልማት ባሎን ዲኦር ጨቢጡ ዘሎ ሜሲ ዝመጽእ ክረምቲ ምስታ ንልዕሊ 16 ዓመታት ተጓዒዝላ ዘሎ ባርሳ ውዕሉ ዘብቅዕ ኮይኑ ብድሕሪኡ ግና ምሰይነት ክለብ ክጽምበሪ ዝብል ሕንቀል ሕንቅሊተይ ኮይኑ ዝቕጽል ዘሎ እዩ ተወሰኽት ዜናታት ስፓኛዊት ክለብ ቫሌንሺያ ብሰንበት ምሽት አንጻር ካዲስ ኣብ እትጋጠመሉ ዝነበረት እዋን ብምልኦም ተጻወታ ጸወታ ኣቋሪጾም ካብ ሜዳ ብምውጽኦም ኣዘራብ ጉዳይ ኮይኑሎም ኣብ ትግጥም ተኸላኻላይ ቫሌንሺያ ሞክታር ዲያካባይ ብተጻዋታይ ካዲስ ኹዋን ካላ ዓጽም ዝሰብር ዓሌታዊ ጸርፊ ምስ ተጸርፈኦም ኩሎም ደቂ ጋንቱ ተቃውሞኦም ንምግላጽ ጸወታ ኣቋሪጾም ካብ ሜዳ ክወጹ ተራእዮም እንተኾነ ካብ ዝተደለየ መቕጻዕትን ምድሓን ክብሉ እንደገና ናብ ሜዳ ተመሊሶም ጸወታኦም ክቕጽሉ መሪጾም ፈረንሳዊ ሙክታር ዲያካቢ በቲ ካብ ተጻዋታይ ካዲስ ተወርወረሉ ጸርፊ ልቡ ተኸምቲሩ ከም ዘሎ ብምግላጽ እንደገና ኣብ ላሊጋ ክጻወት ኣዝዩ ክኸብዶ ምዃኑ ገሊጹሎም ቫሌንሺያ ድማ ድሕሪ ትግጥም ነቲ ዓሌታዊ ጸርፊ ዝኹንን 10 ነጥብታት ዝሓዘ መግለጺ ኣውፂኣ እንተኾነ ካዲስ ተጻዋታይ ዓሌታዊ ጸርፊ ከም ዝተጻረፈ ብምግላጽ ንኽሲ ቫሌንሺያ ነጺጋቶላ ኣብ ታሪኽ ላሊጋ ዓሌታዊ ጸርፊ ብዘመን ቀሊኡ ዕግርግር ጸወታ ክቋረጽ እዚ ናይ ቫሌንሺያን ካዲዝን ናይ ፈለማ ተርእዮ ከም ዝኾነ እዩ ዝግለጽ زلام ኮኸባት ቃይ ፒኤስጂ ብራዚላዊ ኔይማር ውዕሉ ንምሕዳስ ምስጋንቱ ከካይዶ ጸንሐ ዝርርብ ደው ከም ዘበሎ ተሓቢሩ ብመሰረት ጋዜጣታት እስጳኛ እትወድ 29 ዓመታት ቃይ ሊዮኔል ሜሲ ኣብ ባርሳ ክጸንሕ ይኽእል ብዝብር ዲኢቱ ነዚ ዝርርብ ኣቋሪጽዎም እዚ ኸኣ እቲ ብራዚላዊ ናብ ባርሳ ተመሊሱ ምስ ሜሲ ክጻወት ወሲኑ ከም ዘሎ ዘመልክት ምዃኑ ይግለጻሎ ሜሲ ምስ ባርሳ ሓድሽ ውዕልን ተኸቲሙ ኔይማር ከይወዓለ ከይሓደረ ንባርሳ ክምለሳ ምዃኑ ሓቢርዋ ኣሎ ክትብል ኣራስ ተባህለት ኣብ ካታሎኛ እትሕተም ጋዜጣውን ጸብጺባላ ኔይማር ሊዮኔል ሜሲ ናብ ፒኤስጂ ክመጽእ ይኽእል ዝብል ግምት ስለ ዝነበሮ ካብታ ፈረንሳዊት ጋንታ ክወጽእ ምዃኑ ዘእንፍዝ ዝኾነ ምልክት ከይሃበ ይጸኒሑ ዋላ እኳ ኔይማር ንባርሳ ይደልያ እንተሎ እታ ካታሎኛዊት ክለብ ግና ብዘለዋ ፊናንሳዊ ቅልውላ ምኽንያት ናብ ሜዳ ከተሰጋግሮ ዓቐብ ኮና ምዃኑ ዝግለጽ ማንቸስተር ዩናይትድ ጁቬንቱስን ዝመጽእ ክረምቲ ኣብ ዝኽፈት መስርሕ ምስጋር ተጻወቲ ንኣጥቃዓይ ባርሳ ኦስማን ደምበለ ከፈርሞ ተዳልየን ከም ዘለዋ ጋዜጣ ሙንዶ ዲፖርቲቮ ሓቢራ ሊቨርፑልን ፒኤስጂን ውነት ወዲ 23 ዓመት ፈረንሳዊ ንምውናን ኣፈን ከፊተን ከም ዘለዋ እታ ጋዜጣ ወሲኻ ሓቢራ ደምበለ ኣብ ቀራና መንገዲ ከም ዝርከብ እዩ ዝንገረሉ ዝመጽእ ክረምቲ ድማ ወይ ምስ ባርሳ ንምቕጻል ሓድሽ ውዕል ክኽትም እዩ ወይ ድማ ንባርሴሎና ሕቁ ሂብዋ ናብ ካልኦት ክለባት ከምርሑ ክሳዕ ሕጂ ግና ነቲ ብባርሳ ቀረበሉ ሓድሽ ውዕል ኣይተቀበሉናሎም
ተኸላኻላይ አርሰናል ዴቪድ ሉዊስ አቤማናይ ብርኩ ሕክምናዊ መጥባሕት ከም ዝገበረ ጋንቱ አፍሊጣ አርሰናል ዝሓለፈ ቀዳም ምሸት ኣብ ገዛእ ሜዳ ኣብ ሊቨርፑል 3-0 ኣብ ዝተዳኸተሉ ግጥም ክስለፍ ዘይከኣለ ሉዊስ ክሳብ ሓዊ ናብ ጸወታ ዝምለስ ሳምንታት ዝወስድ ግዜ ከድልዮ ምዃኑ ዝግለጽ ዘሎ ስለዝኾነ እቲ ምኩር ብራዚላዊ ተኸላኻላይ ኣብ ዘና አርሰናል ተሪፈን ዘለዋ 8 ግጥማት ፕሪምየር ሊግን ግጥማት ሊግ ኤውሮጳን ከርክብ ዝኽእል ምዃኑን ዘይምዃኑን ዝፈልጦ ከም ዘይብሉ አርቴታ ሓቢሩሎም ኣብ ዝወርሒ 34 ዓመቱ ዝመልእ ዳቪድ ሉዊስ ቀልጢፉ ሓዊ ናብ ጸወታ ክምለስ እንተዘይክኢሉ አርሰናል ክትግዳዕ ምዃናዮም ተንተንቲ ስፖርት ዝገልጹ ጀርመናዊት ክለብ ቦርሲያ ዶርትመንድ ሶሉስ ምሽት ምስ ማንቸስተር ሲቲ ከቢድ ግጥም ሩብዕ ፍጻሜ ሻምፒዮንስ ሊግ ጽበያ ኣብ ዘለወሉ እዋን ኮኸብ ተጻዋታ ጃዶን ሳንቾ ብዘጋጠሞ መጉዳእቲ ኣብ ጸወታ ክትከስሮ ምዃና ይሕበራሎ ዝመጽእ 14 ሚያዝያ ኣብ እተካይዶ ካልኣይ እግሪ ጸወታ ግና ከርክበላ ተስፋ ከም ዘለዋ በመንገዲ ግዝያዊ አሰልጣኒኣ ኤደን ተርዚካ ቢላ ገሊጻላ ናይ ቅድም ተጻዋታይ ማንቸስተር ሲቲ ዝነበረ ጃዶን ሳንቾ ብሰንኪ ዘጋጠሞ ናይ ጨዋታታት መጉዳእቲ ዝሓለፈ ወርሒ ኣብ ሜዳ ክርአ ኣይከኣለን ንሱ ኣብዚ ዓመት ስፖርት ዚ ኣብ ቡንደስሊጋ ንጋንቱ 6 ሸቶታት ከመዝግበላ እንከሎ ኣብ 9 ድማ እግሩ ሓዊስሎም እዚ ከምዚ ልንኮሎ ዶርትመንድ ንሳንቾ ዝሓሸ ዋጋ እንተረኺባትሉ ዝመጽእ ክረምቲ ናብ ዕዳጋ ከተውርዶ መደብ ከም ዘለዋ ኣፍሊጣላ ዝኾነት ጋንታ ንኮኸባት ቃዕ ዶርትመንድ ኤርሊን ሃላንድ ከተፈርሞ እንተኾይና ንወኪሉ 40 ሚልዮን ዩሮ ክትከፍል ክትግደድ ምዃና ተገሊጹ ራሲ ዝተባህለ ማዕከን ዜና ከም ጸብጸበቶ ወኪል ናይ ተጻዋታይ ሚኒዮ ራዮላን ወላዲኡ አልፍ ኢንግን ዝሓለፈ ሐሙስ ምስ ባርሳ ኣብ ዝገበሩ ወርክብ እታ ካታሎኛዊት ክለብ ንሃላንድ ከተፈርሞ እንተኾይና ነፍሲ ወከፎም 20 ሚልዮን ዩሮ ክሓትዋ ምዃኖም ነጊሮም ኣለው እቲ ዋግኡ ልዕሊ 150 ሚልዮን ፓውንድ ተተሚኑ ዘሎ ኖርዌጃዊ ኮኸብ ናብ ባርሳ ክሰጋገር እንተኾይኑ በቀዳምነት ሜሲ ኣብታ ጋንታ ክጸንሕ ምዃኑ ክረጋገጸሉ ከም ዝደልዩ ዝንገረሉ ሓድሽ ፕሬዝዳንት ባርሴሎና ኮይኑ ተመሪጹ ዘሎ ላፖርታ ዝመጽእ ክረምቲ ከፈርሞም ሓጺቦም ካብ ዘሎ ተጻወቲ ሃላንድ ኣብ ቅድሚት ዝስራዕ አሰልጣኒ አርሰናል ሚኬል አርቴታ ንማርቲን ኦዴጋርድ ንምፍራም ክብል ንሳካ ዝመጽእ ክረምቲ ናብ ዕዳጋ ከውርዶ ከም ዝኽእል ይሕበራሎ ብመሰረት መርበብ ሓበሬታ ጎል.ኮም አርሰናል ነቲ ብልቃሕ መስመር ምክፋል ተጻውቶ ዘላ ኦዴጋርድ ዝመጽእ ክረምቲ በቋምነት ከተፈርሞ እንተኾይና 35 ሚልዮን ፓውንድ ንማድሪድ ክትከፍላ ስለ እትግደድ ነዝኸውን ገንዘብ ንምጥረቃም ክትብል ነቲ ወዲ 19 ዓመት ኮኸብ ተጻዋታይ ከይሸጠቶ ኣይክተርፍና አርሰናል ኣብ ዓመት ስፖርት 2021 ብሰን كيلبدا كوفيد 19 أستات 150 مليون يورو كسارة أقاطيموا كم زلوي زنقر بزخ أدوموس تتصاوت طالع العاما أنا خوني متصل زلو ألكسندر لاكازيت هكتر بلارين ماتيو غونديزي سياد كولاسيناچن لوكاس توريران زركبوم كساب 10 شوعات نزخونو كالو تتصاوتاون كتسناوتهم تخولو كم زلو يحبرالهم ኮኸባ ከፋፋሊ ማንቸስተር ዩናይትድ ፖል ፖግባ ምስታጋን ተሐድሽ ውዕል ክختም ይቀራረብ ከም ዘሎ ተፈሊጡ ፖግባ ምስ ዩናይትድ ውዕሉ ከሐድስ ዝደል ዘሎ ጁቬንቱስ ከተፈርሙ ዓቅም ከም ዘይብላ ንወኪሉ ራዮላ ድሕር ምሕባራዩ እተወድ 27 ዓመት ፈረንሳዊ ዝመጽእ ክራማት ካብታ ጋንታ ወጽኡና ተናይ ቅድም ጋንቱ ጁቬ ከምርሒ መዲቡ ጸኒሑ ፖግባ ኣብዚ እዋን ሓደ ካብቶም ብሶልሻየር ዝድነቁን ቀዋሚ ናይ ምስላፍ ዕድል ዝረኽቡን ዘለው ተጻወት ናይ ታጋንታ እዩ ዋላ ኳ ቅድም ገለ ኣዋርሕ ኣብታ ጋንታ ጽልኣት ብምሕዳር ኣብ ብቕዓት ሩኡይ ድኽምታ يتنبر أبز حج وان جناس تمحي شيء زمثل زلوم አሰልጣኒ ኤቨርተን ካርሎ አንቸሎቲ ጋንቱ ኣብዝ መጽ ግጥማት ኤውሮጳ ክትሳተፍ እንተኾይና ካብ ዘንተሪፈን አዘለዋ 10 ግጥማት ፕሪሚየር ሊግ ነተን 6 ግድን ክትዕወተለን ከም ዘለዋ ገሊጹ እታ ጋንታ ኣብ መፋረቕ ናይ ዝሓለፈ ወርሒ ለካቲት ንሊቨርፑል ሳውዝሃምፕተንን ዌስት ብሮምን አከታቲላ ብምስዓር ናብ 4ይ ደረጃ ድሕር ምሕኳራ ኣብ ቻምፒዮንስ ሊግ ኤውሮጳ ናይ ምስታፍ ርሒብ ዕድል ዘለዋ መሲላ ተራእኒራ እንተኾነ በትናህርት ክትቅጽል ብዘይ ምኽኣላ ኣብዚ እዋን ደረጃ ናብ ሻምናያን ቆልቂሉሎ ኮይኑ ግና ሕልፍ ካልኦት ክለባት ዝበዝሐ ጸወታ ተሪፏ በምህላው ኣብ ቻምፒዮንስ ሊግ ወይ ሊግ ኤውሮጳ ከሳትፋ ናብ ዝኽእላ ደረጃ ክትሓኩር ሰፊሕ ተኽእሎ ከም ዘለዋ ይንገር
ክሪስታል ፓላስ ንኣሰልጣኒ ሮማ ፓውሎ ፎንሴካ ኣብ ዝርዝር ሕጽያት ኣስፊራቶም እታ እንግሊዛዊት ክለብ ነቲ ወዲ 48 ዓመት ፖርቱጋላዊ ከሰልጥና እተሓጽዮ ዘላ ወዲ 73 ዓመት ኣሰልጣኒ ሮይ ሆድሰን ኣብ መወዳእታ ናይ ዝወቕቲ ጸወታ ከይገድፋ ብምስጋኣም ሎም ሶኒ ምሸት ምስ ኤቨርተን ግጥም ጽበያ ዘሎ ክሪስታል ፓላስ ኣሰልጣኒ ቸልሲ ዝነበረ ፍራንክ ላምፓርድ ዝርከቦም ካልኦት ሰለስተ ኣሰልጠንቲ እውን ምስ ፓውሎ ፎንሴካ ሓጽያቶም ኣላ ፍትዋ ተኸታተልትና ናይ ሎሚ ትሕዝቶ ዜናታት ስፖርት ኣብ ዝተፈጺሙሎም ከም ወትሩ ምክትታልኩም ምትብባዕኩም ነቐፌታኹምን እናተላበና ኣብ ዝኽንፋንወኩም ሰሰናዩ ኣብ ሲኔማ ጥዑሙ ዝመቀ ኮሜዲ ድራማ ዕላላት ዋዛታት ስፖርት ፊልም